تستمعون الآن إلى برنامج قضايا إريتريا. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ሰማዕትና ሬድዮ ሰላም፣ ከመይ ትቕንዩ? ናይ ሎሚ ዛዕባታት ጉዳይ ኤርትራ ኣብ ትሕቲ ዝብል ሰሙናዊ መደብና ብዛዕባ እስልምና ንጓል ኣንስተይቲ ዝሃባ መሰልን ክብርን ግቡእን ሓላፍነትን ክንድህስስ ኢና። ከምኡ እውን ብፍላይ ድማ ናይ ኤርትራዊ ደቂ ኣንስትዮ፣ ማለት ኤርትራዊት ጓል ኣንስተይቲ ክብርን ዘጋጥማ ዘሎ ብድሆታት ወይ ከዓ ተሓድያት፣ ከምኡ እውን መፍትሒኦም ምስ ክቡራት ኣጋይሽና ክንዛተ ኢና ሎም መዓልቲ። ኣብ ስቱድዮ ሸኽ ብርሃን ስዒድ ምሳይ ኣሎ። ብቪድዮ ኮል ድማ ኡስታዝ ሓያት ዓሊ ምሳና ክትህሉ እያ ማለት እዩ። ከምኡ እውን ክቡራት ተኸታተልቲ ሬድዮ ሰላም፣ ብዝተፈላለየ ብዙሓን መራኸብታት ዘለኩም ርእይቶ ሕቶን ክትገልጹልና ትኽእሉ ኢኹም። ብዋትስኣፕ 0044 79 47 83 14 17፣ ከምኡ እውን ብሳተላይት ትከታተሉ 12,687፣ ከምኡ እውን ዝተፈላለየ ብዙሓት መራኸቢ ክትከታተሉ ትኽእሉ ኢኹም። ኣብ ስክሪን እውን ጽሑፋት ኣለኩም ማለት እዩ። ስለዚ ናይ ሎማዓንቲ ንድርሶ እስልምና ንደቂ ኣንስትዮ ዝሃቦ ክብርን ደረጃን ሓላፍነትን እንታይ እዩ? ከምኡ እውን ኤርትራዊት ኣስላመይቲ ከም ኩለን ደቂ ኣንስትዮ ኣብ ዓለም ዘለዋ ዘጓንፋ ጸገማት እንታይ እዩ? ጓል ኣንስተይቲ እትገብሮ ጌጋታት እውን ክህልው ይኽእል። ንደቂ ኣንስትዮ ኤርትራ እንታይ ሓበሬታ ክንህብ ኢና ማለት እዩ እንሻኣላህ፣ ወይ ከዓ ምኽሪ ብሓፈሽኡ ማለት እዩ። ሸኽ ብርሃን ስዒድ፣ እንኳዕ ደሓን መጻእኻ። ከምቲ ኩሉ ግዜ ዘልመድካልና ኣብዚ ፕሮግራም እዚ ካብቶም ቀንዲ ተሳተፍቲ ኢኻ ናተይ ማለት እዩ። ባረከላሁ ፊክ። ባረከላሁ ፊክ። እንኳዕ ደሓን ጸናሕኩም፣ እንኳዕ ደሓን ጸናሕኩም። ኣላህ ይሰልመክ። ከምኡ እውን ኡስታዛ ሓያት፣ እንኳዕ ደሓን መጻእኪ ይብለኪ። ሰላም በልልና ምእንታን ክስማዕ ድምፅኺ። እወ። እንኳዕ ደሓን ጸናሕኩም። ኣላህ ይሰልመክ። ባረከላሁ ፊክ። እምበኣር ቀዳመይቲ ሕቶ ብሸኽ ብርሃን ክጅምር። ሸኽ ብርሃን ስዒድ፣ እስልምና ንደቂ ኣንስትዮ ዝሃባ ክብርን ደረጃን ሓላፍነትን እንታይ እዩ? መብዛሕትኡ ሰብ ኣይፈልጦን ጥራሕ ደይኮነ፣ ብኻልኦት ዝዝረቡን ብዙሕ ነገራት ስለ ዘሎ፣ እስልምና ብሓፈሽኡ ጓል ኣንስተይቲ እንታይ ይምጽእላ ወይ ከዓ እንታይ ዓይነት ደረጃን ክብርን ይሂብዋ ዘሎ ነግረና። بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ራድዮ ሰላም፣ ክቡራት ሰማዕትና፣ ቀዳማይ ነገር ከመስግነኩም እፈቱ፣ ንከምዚ ዝኣመሰለ ማለት ትሕዝቶ ሒዝኩም ናብ ህዝቢ ክትቀርቡ ከለኹም ረቢ ቀበለልኩም። ከምኡ እውን ኩሉ ዓም ወኣንቱም ብኸይር ይብለኩም። ወሙባረክ ነዘን 10 መዓልቲ መፅአን ዘለዋ፣ እዚ ዓመል ሳልሕ ትገብርዎ ዘለኹም ኣብዚ 10 መዓልቲ ክርከብ እንከሎ ዓብዪ ኣጅር ሒዙ ይርከብ። ብዛዕባ ናይ ጓል ኣንስተይቲ ረቢ ስብሓነሁ ወተዓላ ብጣዕሚ ኣኽቢርዋ፣ ከምኡ እውን ሰይድና ሙሓመድ ሰለላሁ ዐለይሂ ወኣሊሂ ወሰለም። ቀዳማይ ክብረት ናታ፣ ረቢ ስብሓነሁ ወተዓላ ንደቂ ኣዳም ካብ ዘከሪን ወኡንሳ ረቢ ስብሓነሁ ወተዓላ ኸሊቕዎም። ክቡር ጎይታ ይብል ኣብ ክቡር ቁርኣኑ፣ ያ ኣዩሃ ናሱ ኢና ኸለቅናኩም ሚን ዘከሪን ወኡንሳ። ካልእ ኣያ ድማ ይብል ክቡር ጎይታ፣ ያ ኣዩሃ ናሱ እተቁ ረበኩም ኣለዚ ኸለቀኩም ሚን ነፍሲን ዋሒዳ ወኸለቀ ሚንሃ ዘውጀሃ፣ ወኸለቀ ሚንሃ ዘውጀሃ። ኢዘን ጓል ኣንስተይቲ ክፋል ናይ ሰብኣይ ከም ምዃና ረቢ ስብሓነ ወተዓላ ኣረጋጊጹ ማለት እዩ። ስለዚ ንሳ ምቃል ናይ ሰብኣያ ወሓደ 50 ካብ ሚእቲ ኣገዳሲ ሒዛ ትርከብ። ሓደ 50 ካብ ሚእቲ ድማ ኣይኮነን፣ እቲ ዝያዳ እውን ንሳ ክብረትን ኣገዳሲ ነገርን ሒዛ ትርከብ። ጓል ኣንስተይቲ ኣብ እስልምና ቀዳመይቲ ብሰይድና ሙሓመድ ሰለላሁ ዐለይሂ ወሰለም ደስለመት ደኣመነት ኸዲጃ ብንቲ ኾይሊድ ኮይና ትርከብ። ንሳ ኸኣ እታ ካብቶም ቀዳሞት ምሉኣት ምዕሩጋት ረቢ ስብሓነ ወተዓላ ደረጃ ዝሃቦም ጓል ኣንስተይቲ ማለት እያ። ስለዚ ኢዘን እስልምና ክጅምር እንከሎ ረቢ ስብሓነ ወተዓላ ብጓል ኣንስተይቲ ገይርዎ። እዚ ኸዓ እንታይ የረድኣካ? ልክዕ እዩ፣ እቲ ልኡኽ ረቢ፣ ልኡኻት ረቢ ኩሎም ደቂ ተባዕትዮ እዮም፣ ኣንብያ። ወላኪን ረቢ ስብሓነ ወተዓላ ምእንቲ ጓል ኣንስተይቲ ከይትሓዝን ወይ ጉድሎት ከይስምዓ፣ ንዓኣ ቀዳማይ ከም ትኣምን ብመልእኽቲ ናይ ክቡር ጎይታ ገይርዋ ማለት እዩ። ስለዚ ሰይድና መሓመድ ሰለላሁ ዐለይሂ ወሰለም እንዳፈርሐ ክመፁ እንከለዉ ካብ ጋር ሒራ መርሓባ ኢላ ዝተቐበለቶም ስትና ኸዲጃ እያ። ወላሂ ላ ዩኽዚከ ላሁ ኣበደን ኢነከ ለተሲሉ ረሒም ወተቅሪ ضይፍ ወተክሲቡ ልማዕዱም ወቱቂሙ ዐላ ነዋኢብ ልሓቅ። እምበኣር ጓል ኣንስተይቲ ከምዚ ገይራ ኣፍ ልባ ከፊታ፣ ኢዳ ከፊታ፣ ሕቑፍ ኣቢላ ንመልእኽቲ ናይ ረበል ዓለሚን ተቐቢላ። በዚ ምኽንያት እዚ ጓል ኣንስተይቲ ሰላምታ ካብ ረበል ዓለሚን ቀሪብዋ። ሊዛሊክ ሰይድና መሓመድ ዓለይሂ ሰላም፣ ያ ኸዲጃ፣ ኢነ ላሃ ዩቕሪኡኪ ሰላም። እዚ ሰላምታ እዚ ናብ ጓል ኣንስተይቲ በጽሖ። ከምኡ እውን ንመጨረሽታ ግዜ እዋን ክሞትሉ እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም፣ መጨረሽታ ግዜ እዋኖም፣ እቲ መጨረሽታ ደቃኢቅ፣ እቲ መጨረሽታ፣ ያኒ፣ ቁጽርታት ናይ ደቂቅ ኣብ ኣፍ ልቦም፣ ኣብ ኣፍ ልቢ ናይ ጓል ኣንስተይቲ እዩ ሞይቶም ሰይድና ሙሓመድ ሰለላሁ ዐለይሂ ወሰለም። ሰበይቶም። ሰበይቶም። ስትና ዓኢሻ፣ ስትና ዓኢሻ ድማ ጓል ኣንስተይቲ እያ፣ እምርኣ እያ። ስለዚ ትብል፣ እነ ምን ኒዓም ላሂ ዓለያ ኣነ ላሃ ቀበደ ሩሓ ነቢይና ሙሓመድ ሰለላሁ ዐለይሂ ወሰለም በይነ ሳሕሪ ወናሕሪ ወፊ የውሚ። እዚ ድማ ብቀዳእ ላሂ ወቀደሩሁ ወብሪዳ ናይ ረቢ ስብሓነ ወተዓላ ደረጃ ናይ ጓል ኣንስተይቲ ምእንትን ክንፈልጥ። መጀመርያ ጓል ኣንስተይቲ ትቕበሎ ነቲ እስልምና፣ ወመጨረሽታ ድማኒ ሰይድና መሓመድ ሰለላሁ ዐለይሂ ወሰለም እታ ሩሕ ጣሂራ ሩሖም ካብ ኣፍ ልቢ ናይ ጓል ኣንስተይቲ ትኸይድ ማለት እዩ። ሰይድና መሓመድ ዓለይሂ ሰላቱ ሰላም ክሞቱ እንከለዉ ኣብ ኣፍ ልቢ ስትና ዓኢሻ ሓቒፋቶም እንከላ፣ ላኢላሃ ኢላላህ፣ ኢነ ሊልመውቲ ሰከራት እንዳበሉ እንከለዉ ኣብ ኣፍ ልቢ ስትና ዓኢሻ እዮም ነይሮም፣ ሓቒፋቶም ነይራ። ፈእዚ ማዕና እዚ እንታይ እዩ ዘረድኣና? ጓል ኣንስተይቲ ዓብይ ደረጃ ሒዛ ከም ዘላ። ናዓም። ሳልሳይ፣ ቀዳመይቲ እሳ ክትኣምን እንከላ፣ መጨረሽታ ድማ እሳ ኮይና ንሰይድና መሓመድ ክተፋንዎም እንከላ፣ ሳልሳይ፣ ዓብይ ኣጅሪ ረቢ ስብሓነ ወተዓላ ወሲንላ ኣብ ዝተፈላለየ ቦታ። ጓል ኣንስተይቲ ንሳ ሓደ ካብቶም ሸሞንተ መዓጹ ናይ ጀና ትኽፈተሎም እያ። እዚ ኸዓ ንማንም ዕድል ኣይተዋህበን፣ ወላ ደቂ ተባዕትዮ እውን ኣይረኸብዎን፣ ኢላ ውሑዳት ሰባት። ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ኢዛ ሰለት ልመርኣቱ ፈርደሃ ወሳመት ሸህረሃ ወሐፊዘት ፈርጀሃ ወኣጣዐት ዘውጀሃ ቂለ ለሃ ድኹሊ ልጀና ምን ኣይ ኣብዋቢሃ ሽእቲ። እዚ ዕድል እዚ ንመን ተረኺቡ? እስከ ወላሂ ሓደ ተባዕ ወተባዕታይ ኣይረኽቦን እዚ ነገር እዚ፣ ኢላ ውሑዳት ሰባት። ሓደ ካብኦም ኣቡ በክርን ሰዲቅ ረዲየላሁ ዐንሁ ወኣርዳሁ። ሰይድና መሓመድ ዓለይሂ ሰላቱ ሰላም ምስ ነገሩና፣ ሸሞንተ መዓጹ ኣለዋ ናይ ጀና። ባብ ሰደቃ ዝበሃል ኣሎ፣ ባብ ሰላ ዝበሃል ኣሎ፣ ባብ ጂሃድ ዝበሃል ኣሎ፣ ወባብ ዝተፈላለየ መዓጹ፣ ሸሞንተ መዓጹ እየን። ፈሰይድና ኣቡበክር ኢሉ፣ ኣው ባብ ረያን፣ እዚኣ እታ ራብዐይቲ፣ ባብ ረያን ልሳኢሚን። ፈሰይድና ኣቡበክር፣ ያ ረሱላላህ፣ ሀል ሙምኪን ሓደ ካብዘን ሸሞንተ መዓጹ እዚኣተን ክጽዋዕ ይኽእል? እወ፣ ወንስኻ እንሻኣላህ ሓደ ካብኦም ኢኻ ኢሎሞ። ጓል ኣንስተይቲ ምስ ሰይድና ኣቡበክር ረዲየላሁ ዐንሁ ወኣርዳሁ ኮይና ትርከብ። ድሕር እዚ ዓመል ሳልሕ እዚ ገይራ። እዚ እዩ እቲ ደረጃ። ድሕሪ ሸሞንተ ጀና ምርካበን ኣብ ገዝአን ኮፍ ኢለን ከለዋ እንታይ ኣጅሪ ደልየን ካብዚ ዝበለን ንላዕሊ? ርእቲ ደረጃ ናይ ረቢ ስብሓን ወተዓላ ዝገበሮ። ከምኡ እውን መፅየን ንሰይድና መሓመድ ሰለላሁ ዐለይሂ ወሰለም ተዛሪቦሞ ኢለን፣ ያ ረሱላላህ፣ ንርኢ ኣሰብኡት ብዝበዝሕ ኣጅሪ ሒዞም ይኸዱ ኣለዉ። ንሕናሲ እንታይ እዩ ደረጃና? በዓል ኣሰብኡት ኣብ ጂሃድ ይኸዱ፣ ሰደቃ የውፅኡ፣ ሰላት ይሰግዱ፣ ጀማዓ ምሳኻ ይነዓሙ፣ ዝተፈላለየ ኣጅርን ሓሰናትን ኣዕማል ሳሊሓ ረቢ ሂብዎም። ንሕናስ እንታይ ኣለና? ኢሎማ ሰይድና መሓመድ ዓለይሂ ሰላቱ ወሰላም ኢሎም መን ብዙሓት እየን ነይረን። እወ። إن حسن تبعل إحداكن يعدل ذلك كله። حسن تبعل እንታይ ማለት እዩ? ጽቡቅ ጌርክን ንስኻትክን ነሰብኡትክን እንተ ደኣ ኣልዒልክን፣ ክንዲ እቲ ኣጅሪ ንሳቶም ዝገብርዎ ጂሃድ ፊ ሰቢልላህ ወሰላ ወዘካ ወዘተ ክንድኡ እዩ ድሕሰበልክን ኢሎም ማለት እዩ። እቲ ክብረት እስልምና ንጓል ኣንስተይቲ ኣኽቢርዋ ኣደ፣ ከም ኣደ። ኣኽቢርዋ፣ እወ። ጓል፣ ኣኽቢርዋ ሓፍቲ። ኣደ ክብረት ሰለስተ ኣፍ ሂብዋ። ሰይድና መሓመድ ዓለይሂ ሰላም መፂኦም ምስ ተሓተቱ፣ من أحق الناس بحسن صحابتي؟ መን እቲ ብሓቂ ዝግብኦ ክብረትን፣ ክናብያን ቅርበት፣ እወ። ቅርበት ኩሉ መን እያ ምስ በሉ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ أمك። ጽቡቕ። ብድሕሪኡ ኸ? أمك። ካልኣይ ግዜ ሕጂ። ጽቡቕ። ብድሕሪኡ ኸ? أمك። ሰለስተ ሻዕ። እዚ أمك ثم أمك ثم أمك ሰለስተ ክብረት ክትወሃብ እንከላ ጓል ኣንስተይቲ መዕናቱ ደረጃኣ ላዕሊ ኮይኑ። 75 ካብ ሚእቲ ማለት እዩ። 75 ካብ ሚእቲ። ኢዘን ኣደ ጓል ኣንስተይቲ እያ። ክብርቲ ኮይና ክትናበር፣ ምዕርግቲ ኮይና ክትናበር፣ ከይትስእን፣ ከይትሓዝን፣ ከይትበኪ፣ ከይትደክም እዚ ደረጃ እዚ ሂብዋ። እምበኣር ንስኻ ኡስታዝ ኣደም ሱን ክትከብር እንድሕር ደሊኻ፣ ወሪዳ ናይ ረቢ እንድሕር ደሊኻ፣ ሪዳ ልዋሊደይን ክትረክብ ኣለካ። ወብሕልፊ ሪዳ ልዋሊዳ። እወ። እወ። ኣኽቢርዋ ድማ ጓል። ጓል ድሕር ተበኪርካ፣ ጠብዓን እቲ ዝብልዎ ሓበሻና ኣይንብል ኢና። ብጓል ዝተበከረ፣ እወ። ምስ ረቢ ተማኸረ፣ እዚ ቃል ናይ ዓድና እዩ። እዚ ከዓ ካብ ምንታይ ተበገሰ እዩ? ንጓል ኣንስተይቲ ንኸኽብሩ ኢሎም እዮም። እወ። ከምኡ ኢሎም። ወላኪን ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሉ? من ابتلي بهؤلاء البنات فصبر على تربيتهن وأحسن إليهن كن له سترا من النار። እዚ ከዓ ጓል እንድሕር መፂኣትካ መርሓባ ኢልካ ንክትቅበላ፣ ንክትሕጎስ፣ እዝን ወዲ ክንድዝን ኣጅሪ ስብሓነ ወተዓላ ገይርልካ። حجاب من النار። እወ። ካብ حجاب من النار ዝዓቢ ድማ የለን። ድሕር ጓልካ ጀሃነም ንኸይትኣቱ እንድሕር ትከላኸልካ ተኾይና ኣበይ ክትኣቱ ኢኻ? ጀሃነም ኣይኣትውን ኢላ እንድሕር ተኸላኺላትልካ ናበይ ትኸይድ? ንጀና። ንጀና። ካልእ የለን። ያ ጀና ያ ናር እዩ ዘሎ። እወ። የለን ካልእ። ኢዘን ጓል ድማ ረአ ክብረት እያ ነቦኣ፣ ክብረት እያ ድማ ንቤተሰባ። ከምዚ ገይራ ትከላኸለሎም። እዚ ደረጃ እዚ ረቢ ስብሓነ ወተዓላ ሂብዋ። ሕጂ ሸኽ ብርሃን ከቋርፀካ፣ ምስቲ ቁሩብ ክትገልፀለይ ናብ ኡስታዝ ሓያት ከይከድኩ፣ ምኽንያቱ፣ እቲ ቅድሚ እስልምና ዝነበረ እንታይ እዩ? ሕጂ ኣብዚ ክብሪ ክህባ ዝኸኣለ እስልምና ምስቲ ናይ ቅድም ናይ ዘመነ ጃሂልያ ዝነበሩ ግደፎ፣ ናይ እሱ ዘመነ ጃሂልያ ምስ ክንዛረብ ቁሩብ ተኾይና ተወዳድረለይ። ግደፎ። እወ። ኣወዳድረለይ እስኪ ቁሩብ ምስኡ። ቀደም ጓል ኣንስተይቲ ትቕበር እያ ነይራ፣ ብህይወታ ቀብርዋ። እወ። እዚ ነይሩ ኣብ ግዜ ዘመን ጃሂልያ ኣብ ምዕሩጋት ቀባኢል፣ ምስ ማንም ቀባኢል ከማን ጓል ስለ ዝወለደ እዩ እዚ። ጓል ስለ ዝወለደ ሕፍረት ተሰሚዕዎ። እወኒ፣ ጓል ስለ ተወለደ ምእንቲ ንዓኣ ከይተባላሽዎ፣ ሽሙ ከይተኽፍኣሉ፣ እወ። ወኣብ ክንደይ ባላ ከይተእትዎ ቅብር። ጓል ወሊዱ ከይበሃል። እዋ። ስብሓንላህ። وإذا بشر أحدهم بالأنثى ظل وجهه مسودا وهو كظيم። ظل وجهه። ምሂም እንታይ ኣምፅኣ? ጓል ኣምፅኣ ኢሉ ይሓዝን። ይሓዝን። ስብሓንላህ። ነዓም። ظل وجهه مسودا وهو كظيم። ብሕርቃን፣ ብጓሂ፣ እወ። ከምዚ ገይሩ ረቢ ስብሓነ ወተዓላ ገሊፅልና። ጓል ስለ ዝወለደ። ኣብ እስልምና ኸኒ፣ ኣብ እስልምና እንድሕር ጓል ወሊድካ፣ سترا من النار ኮይናትካ ብለካ። እስልምና። ናይ ተሓጎስ። ሰይድና ዒሳ ካብ ኩለን ደቂ ኣንስትዮ ስኒ ሕጂ ንሳቶም እቲ ግምት ናቶም ኸጣ እዩ፣ ብጣዕሚ ጌጋ ዝነበረ ማለት እዩ። ባዕሉ መርየም ኣዲኣ ወዲኣ ትደሊ ነይራ፣ ግን ኣላህ ስብሓን ወተዓላ ምስ ሓተተቶ ግን ጓል ሂብዋ። ግን ካብዛ ጓል ነቢይ ተረኺቡ ማለት እዩ። ስለዚ ስኒ ክብረት ኣለዋ ማለት ጓል ኣንስተይቲ። ሓቅኻ። ከምኡ እውን ቀደም ጓል ኣንስተይቲ ከም ኣቕሓ እያ ትሕሰብ ነይራ። እንድሕር ደኣኒ ሰብኣያ ሞይቱ ይብሉ፣ ካላስ እምበኣር እስኺ ከም ኣርማድዮ፣ ከም ማርሞ፣ ከም ክሽነ፣ ከም ታእሽሙ ኢኺ ትውረሲ ኢኺ ይበሃል። ሽዑኡ ትምቀል። ምስቲ ንብረት። ምስቲ ንብረት ትምቀል ማለት እዩ። ናብ ሓዲኦም ትኸይድ ድሕር ሰብኣያ ተደኣ ሞይቱ። ከምኡ እውን ቀደም ዋጋ ኣይነበራን። ማንም ሰብ ክፃወተላ ክእል ጓል ኣንስተይቲ። እቲ ኣጋባብ ናይ መርዓ ክቡር ኣይነበረን። ያዕኒ ሙምኪን 10 ሰባት ትምርዓው። ቅድሚ እስልምና። ቅድሚ እስልምና ማለት እዩ። 10 ሰባት ትምርዓው። ወንዝደለየቶ ካብዞም 10 እዚ ወድኻ ትብሎ። እዚ ነይሩ። ቀደም ክብሪ ናይ ወላዲ ኣይነበረን። እዚ ኣደይ ኣሞኒ ኣደይ ኢልካ ከተኽብራ ኣይነበረን። እዚ ቂማ ኣይነበሮን። ናም። ኢዘን ናይ ጃሂልያ እንድሕር ክንዛረብ ተኮይና ሙሲባ እዩ። ስለዚ ካብዚ ወፂኡ ሕጂ እስልምና ኣውፂኡ ናብዚ ክብረት እዚ ሂብዋ ዘሎ ማለት እዩ። ጠብዓን፣ ከመይ ዳ። ጠይብ፣ ናብ ኡስታዝ ሓያት ክንምለስ እሞኒ ክንቅፅል ኢና እንሻ ኣላህ። ኡስታዝ ሓያት ትሰምዐኒ ኣለኺ እንሻ ኣላህ? እወ፣ ሰማዕካ ኣለኹ። ባረከላህ ፊኪ። ኡስታዝ ሓያት፣ ኤርትራዊት እስላመይቲ ቅድሚ ምባልና ሓፈሻዊ ከም ደቂ ኣንስትዮ ማለት እዩ፣ ኣብ ዓለም ዘላ ከም ደቂ ኣንስትዮ፣ ንስኺ እውን ሓንቲ ካብተን ደቂ ኣንስትዮ ብምዃንኪ፣ እንታይ እዩ እቲ ዘጋጥመን ፀገማት፣ ዓበይቲ ፀገማት ተባሂሉ ዘጋጥመን እንታይ እዩ ደቂ ኣንስትዮ ብሓፈሽኡ? ፀገማት ክበሃል ከሎ ሲ ብኩሉ እዩ ክመፀካ። ፀገማት ሓንሳብ ክንሓስቦ ንኽእል ኢና። ተፅዕኖ ናይ ስድራ ኣሎ። ከምኡ እውን ኣብ ምምራፅ ነገራት እውን ኣሎ። ካብ ዓቕማ ንላዕሊ ሓሲባ ክትከይድ ኣለዋ ጓል ኣንስተይቲ ማለት እዩ፣ ብፍላይ እስላመይቲ። ንደዋፅኣን ደይዋፅኣን ንክትገብር ሲ ካብ ዓቕማ ንላዕሊ ክትሓስብ ኣለዋ። ምክንያቱ ብዙሕ ነገራት ከምቲ ብባህሊ ይኹን ብዲን ይኹን ከምኡ እውን ኣብ ዓለም ክትገብሮ ዝግበኣ ነገራት ከም ኣደ ይኹን ወይ ከም ሓፍቲ ከም ኩሉ ነገራት ነብስኻ ሓሊኻ ምኻድን ከምኡ እውን ብከምዚ በይንኻ ክትወፅእ ኣይትኽእልን። ኣብ ሕጂ ሱታት ኣሎ ፀገማት ክበሃል ከሎ ማለት እዩ። ናይ ትምህርትታት ድማ ትምህርቲ ግደ ክህልዎ ኣለዎ። ብፍላይ ድማ ኣብ ሕጂ ዲንና ክንመፅእ ከለና ብዝበዝሕ ኣብ ደቂ ኣንስትዮ ከምዚ ናይ ሰሓባ እተን ደቂ ኣንስትዮ ከመይ ቦታ ነይርወን፣ ከመይ ሓይሊ ነይርወን፣ ኣብኡታት ሞር ሓይሊ ክወሃበን ኣለዎ ንደቂ ኣንስትዮ መታን ዓቕመንን ሓይለንን ክፈልጣን ክጥቀማ ማለት እዩ። ጥራሕ ጓል ኣንስተይቲ ኢኺ ናብ ምውላድን ናብ ከምዚ ኢኺ ቦታ ጥራሕ ዘይኮነ እሳ እውን ዓቕሚ ከም ዘለዋ ኣብቲ ሶሳይቲ ክግለፀላ ኣለዎ። ኣድላይት ምዃና እውን ከምዚ ሸኽ ክብሎ ዝፀንሐ ዲን ቀዳመይቲ ተቐበለት ሰበይቲ እያ። ከምኡ እውን ኩሉ ዋላ ረቢ ከማን እቲ ራሕም ናብኣ ደበሎን፣ ምክንያቱ በቲ ካብቲ ናቱ ካብቲ ራሕማን ሂብዋ ማለት እዩ። ማዕረ ክንደይ ክብርቲ ምዃና እዚታት ክግለፀላ ኣለዎ። ኖን እዚ ይግባእኪ እዚ ይግባእክን ኢሉ እቲ ባህሊ መሰለን ቦታ ክሓፅረላ የብሉን። ኣብዚታት ሕጂ እቲ ፀገማት ኣሎ ማለት እዩ። ኣብዚታት እቲ ክላሽ ይፍጠር ማለት እዩ። እዚ ርእይቶይ ናተይ። እወ፣ ሕጂ ኡስታዝ ሓያት፣ ኣብ መንጎ ናይ እስልምና ክብረትን ኣብ መንጎ እቲ ቀይዲ ዘይብሉ፣ ከምዚ ሕጂ ኣብ ሓደ ሓደ ሃገራት ሕጂ ቀይዲ ዘይብሉ መሰላት ኣሎ፣ ብእስልምና ዘይተኣሰረ ማለት እዩ። ሕጂ ኣብ መንጎ እዚ ክልቲኡ ፍልልያት እንታይ ትርእዮ? ብፍላይ ኣብ ደቂ ኣንስትዮ ማለት እዩ። እወ፣ ፍልልያት ብዙሕ ኣሎ። ምክንያቱ ኣብ እስልምና ክብረት ይህባ ይኽእል እዩ፣ ኣብቲ ካልእ ግን ክብረት ኮይኑ ዘይረአ ኣሎ። ዋላ ብሕጃብ፣ ኣብ ምንቃብ፣ ሕጂ ካልእ ሃገራት ክብረት ኣይርእይዎን፣ ከም ምድሓር ይርእይዎ ማለት እዩ። ወራዝ ኣብ እስላሚ ዓዲ ከዓ ክትሪኦ ከለካ ክብረት እዩ ነታ ጓል ኣንስተይቲ። ሕጂ እዚታት ኣሎ እቲ ፀገም፣ እዚታት ናይ ምርዳእን እዚታት ንክተፍልጦም እዚታት ንባዕሉ ዓብዪ ግደ ኣለዎ ማለት እዩ ከም ጓል ኣንስተይቲ መጠን። እዚ ሕጂ ከም ሓደ ዓብዪ ፀገም እዩ ንባዕሉ ማለት እዩ ኣብ ካልእ ሃገራት ዘሎ ማለት ከኣረኣእዮም ኣብ ጓል ኣንስተይቲ ማለት እዩ። ማለት ሕጂ እንታይ ንብል ኣለና? ጓል ኣንስተይቲ ሕጂ መሰላትን ክብርን ኣለዋ፣ እስልምና እውን ዝሃባ ክብርን መሰልን ኣለዋ። ሓደ ሓደ ግዜ ክብሪ ነኽብረልኪ ኢና እንዳበሉ ንደቂ ኣንስትዮ፣ ንኣብነት እቲ ሳ ዝግባኣ መሰላት እውን ኣይህብዋን፣ ነኽብረልኪ ኢና እንዳበሉ ስኒ ኣይህብዋን። ከምዚ ኣብ ሓደ ሓደ ዩኒቨርሲቲ ከይተሸፈንኪ ክትመሃር ኣለኪ ዝብል ዓይነት ማለት እዩ። እወ፣ እዚታት ሕጂ ንሳቶም ከም ፀቕጢ፣ ከም ቾይስ፣ ምርጫ ከም ዘይብላ፣ ብናታ ምርጫ ከም ተኸደነት ገለ መለ ስለ ኣይርድኦምን እዩ። ኩሉ ሻብ ከም ፀቕጢ፣ ካብ ወዲ ተባዕታይ ፀቕጢ ተገይሩላ ዝገበረቶ ከምዚታት ገይሮም እዮም ዝርድእዎ ወይ ከረድእዎ ድፍትኑ ማለት እዩ ነቲ ኩሉ ዓለም። ሕጂ እዚታት ፀገም ይፈጥረላ። እወ፣ ብዙሕ ነገራት ኣሎ ማለት እዩ። እዚታት ካብቲ ቀንዲ ቀንዲ መጀመርትኡ እዩ ማለት እዩ። ምናልባት ምስዚ ተወሳኺ ነገር ኣለኪ፣ ከም ኤርትራዊት ኣስላመይቲ ሎሚ ኣብዚ ግዜ እዚ ማለት እዩ፣ ከም ኤርትራዊት ኣስላመይቲ ዘጋጥማ ነገራት ባህላዊ ክኸውን ይኽእል እዩ። ሓደ ሓደ ግዜ ባህልታት ኣሎ፣ ንገዛእ ርእሱ ነታ ምሉእ መሰላት እንከለዋ እታ ጓል ኣንስተይቲ ኣብቲ ባህሊ ኣትዮም ነቲ ናታ መሰላት ዝገፉ ክህልዉ ይኽእሉ ኣብ ዝተፈላለየ መዳያት። እወ፣ እዚታት ኣሎ። ምስ ባህሊ ተጓቲቱ ዝመፅእ ነገራት ብዙሕ ኣሎ። ከም ኣብ ምምራፅ ኣሎ። ዋላ ኣብዚ ምዕቡል ሃገራት ትርእዮ እውን ሓንሳብ ሓንሳብ እቶም ስድራ ነታ ጓል ኣንስተይቲ ክመርፁላ ይፍትኑ። ይምክን ምርዳእ ብዙሕ የብሎምን ናይቲ ደሎ ዓለም ማለት እዩ። ብትምህርቲ ይኹን ኣብ ገለ ይኹን ይግድብዋ ማለት እዩ። ኣብዚታት ሕጂ እዚታት ቁሩብ እቲ ህዝብና ክነቅሕ ኣለዎ። ኣብዚታት በፂሑ ምርጫ ክረኣየላ ኣለዎ። ወቲ ክተምህራ ከለካ ከዓ ሕጂ እዚ ሓራም እዩ፣ እዚ ሓላል እዩ ጥራሕ ዘይኮነ ንምንታይ ተሓሪሙ፣ ንምንታይ ተሓሊሉ? ምክንያቱ ናይ ሕጂ ደቂ ኣንስትዮ ምሁራት እየን፣ ደይፈልጣ ኣይኮናን። ግን እቲ ኣብ ዲን ክበፅሕ ከሎ ሞር ኣገላልፃ ክህልወና ኣለዎ። ንምንታይ ረቢ ሓሪሞ ንዓና ንኸይር እምበረይ ንዓና ንሕማቕ ከም ደይ ምዃኑ ፅቡቅ ጌርካ ናይ ምርዳእ ኣኻእሎ ክህልወና ኣለዎ ይብል ኣነ። ባረከላ ፊኪ። እንሻላ ክምለሰኪ እየ፣ ምሳና ፅንሒ። ናብ ሸኽ ብርሃን ክምለስ። ሸኽ ብርሃን፣ ገሊፅካ ነርካ ሓደ ካብቲ ጓል ኣንስተይቲ ክብረት ምስ ናይ ጃሂልያ ብምርኣይ ማለት እዩ፣ እንታይ ዓይነት ክብረት ከም ዘለዋ። ሕጂ ኣብ እስልምና ኣብ ሓደ ኣብ ወዛይፍ ከመይ እያ ተኸፋፊሉ ዘሎ? ጓል ኣንስተይቲ ክትገብሮ ወዚፋ ወይ ስራሕን ሓላፍነታን ወዲ ተባዕታይ ዝገብሮ ሓላፍነትን፣ ሕጂ ሓደ ሓደ ግዜ ንዕኡ ከመዓራርዩ ዝፅዕሩ ኣለዉ። ነቲ ሓላፍነት ተዋሂብዋ ዘሎ ግን ይጎድእዋ፣ ነመዓራርያ ኣለና ኢሎም ይጎድእዋ ንዓ ማለት እዩ። ዘይኮነ ወይ ከዓ ክትፃወሮ ደይትኽእል ነገራት የሰክምዋ ማለት እዩ። እዚ ምናልባት ኣብ እስልምና ብኸመይ ይሪኦ? እወ፣ ረቢ ስብሓነ ወተዓላ ንወዲ ተባዕታይ ወዲ ተባዕታይ ከሊቕዎ፣ ንጓል ኣንስተይቲ ድማ ጓል ኣንስተይቲ ከሊቕዋ። እወ፣ ንወዲ ተባዕታይ ወዛይፍ ሂብዎ፣ ንጓል ኣንስተይቲ ከዓ ወዛይፍ ሂብዋ። ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ "ወለይሰ ዘከሩ ከልኡንሳ፣ ወለይሰ ዘከሩ ከልኡንሳ።" እቲ ወዛይፍ ብሓፈሹ ንኩሉ ዘርኢ እዩ። ያኒ፣ "ኢነመ ኒሳኡ ሸቃኢቁ ርጃል" ክብሉ ከለዉ ሰይድና መሓመድ ሰለላሁ ዐለይሂ ወሰለም፣ እወ፣ ጓል ኣንስተይቲ ግዴታ ይኮና ብረብል ዓለሚን ክትኣምን፣ ካብ ሽርኪ ክትርሕቕ፣ ካብ ሓጥያት ዘንቢ ዝተፈላለየ ካብኡ ክትሃድም ይወጅባ እዩ። ክትሰግድ፣ ክትፀውም፣ ክትሕጅጅ ይወጅባ እዩ። ወላኪን ፍልልይ ኣሎ። ጓል ኣንስተይቲ መሰለን ሕጂ ወርሓ ኣበባ መጻ፣ ወዲ ተባዕታይ ኣይመጾን እዩ። ወርሓ ኣበባ ክመጻ እንከሎ ናይ ኣዴታት ተኣሽሙ ፍሉይ ሕኩም ኣለዋ። ሓደ። ከምኡ እውን ጓል ኣንስተይቲ ትጠንስ፣ ትወልድ፣ ወዲ ተባዕታይ ኣይጠንስን ኣይወልድን እዩ። ከምኡ እውን ጓል ኣንስተይቲ ጓል ተኮይና ካብ ኣቦኣ ትጽበ መሳሪፍ፣ ሰበይቲ ተኮይና ካብ ሰብኣያ ትጽበ መሳሪፍ፣ ሓፍቲ ተኮይና ከዓ ካብ ሓዋ ትጽበ መሳሪፍ። እዚ ፍርዲ ናይ ክቡር ጎይታ ማለት እዩ። ስለዚ ሰብኣይ ይወጅቦ ነዲኡን ንሓፍቱን ንጓሉን ክስርፍ ካብ ገንዘቡ። ንሰበይቱን። ንሰበይቱን እውን። ካብ ሑር ገንዘቡ። ሰበይቱ ወላ ሽሕ ሻዕ ሃፍታም ትኹን፣ እቲ መሳሪፍ ናታ ካብ ሰብኣያ እዩ ዝወጅቦ። ንሳ ተሳሚሓቱ እዚ ናታ ጉዳይ እዩ። እሱ እዩ ሓላፍነት ዘለዎ። ላኪን ንሱ እዩ ሓላፍነት ተሰኪሙ ዘሎ። ዝሕተተሉ። ናም። ወለው ካነት ሃፍታም ትኹን። ንምንታይ? ሊኣነ ረቢ ስብሓነ ወተዓላ ሓላፍነት ሂብዎ። ኢሉ ክቡር ጎይታ፣ الرجال قوامون على النساء بما فضل الله بعضهم على بعض وبما أنفقوا من أموالهم። ሪኢኻ እቲ ገንዘብ ምውፃእ ሕጂ ሓላፍነት ናይ ሰብኣይ እዩ። ጓል ኣንስተይቲ ሓላፍነት ካልእ ኣለዋ። ጓል ኣንስተይቲ ሓላፍነታ ገዝኣ ተልዕል፣ ሰብኣያ ተልዕል፣ ደቃ ተዕቢ፣ ብጽቡቕ ጌራ ድማኒ ቤተሰባ ተኽብር። እዚ ሓደ ካብቲ ተኣሽሙ እዩ። ማዕርነት ኢልካ ጓል ኣንስተይቲ ካብቲ ረቢ ዝኸለቓ እንድሕር ወፂኣ፣ እቲ ሕብረተሰብ ኣካይዳ ይበላሸው ኣሎ ማለት እዩ። ለኣኖ ብልሓቂቃ ማዕርነት የለን። ፍትሒ ኣሎ፣ ዓድል ኣሎ። ጓል ኣንስተይቲ ሓቃ ትወስድ፣ ወዲ ሰብኣይ ድማ ሓቁ ወስድ። ጓል ኣንስተይቲ ካብ ሰብኣይ ኣይትበልጽን እያ፣ ሰብኣይ እውን ካብ ጓል ኣንስተይቲ ኣይበልጽን እዩ ኣብ ሸሪዓ። ረቢ ስብሓነ ወተዓላ ይቡ፣ فاستجاب لهم ربهم أني لا أضيع عمل عامل منكم من ذكر أو أنثى። ፈክልቲኦም ረቢ ስብሓነ ወተዓላ ማዕረ እዮም። ኣጅሮም ሂብዎም፣ ሰዋቦም ሂብዎም እዩ። ወከምቲ ዝበልኩኻ ሸሞንተ መዓጹ ናይ ጀና ከፊትላ ረቢ ስብሓነ ወተዓላ ንጓል ኣንስተይቲ። ወላኪን ጓል ኣንስተይቲ ከም ሰብኣይ ክትከውን ወይ ወዲ ሰብኣይ ከም ሰበይቲ ክኸውን እዚ ክልኩል እዩ ብሸሪዓ። ይብሉ ሰይድና ሙሐመድ ሰለላሁ ዐለይሂ ወሰለም፣ لعن الله الرجال المتشبهين بالنساء ولعن الله النساء المتشبهات بالرجال። ጓል ኣንስተይቲ ጓል ኣንስተይቲ ክትከውን ኣለዋ። ወቲ ረቢ ስብሓነ ወተዓላ ደሃባ፣ ጓል ኣንስተይቲ ብምዃና፣ ኣንስተይቲ ብምዃና ከተርኢ ኣለዋ። እዋ። ሊዛሊክ ሕጂ ንሳ ትማሻሸት፣ ትኳሓሓል፣ ጽቡቕ ትኽደን፣ እዚ ስራሕ ናይ ኣንስቲ እዩ። ሰብኣይ ከምዚ ክገብር ተተሪኢኻዮ፣ ጸልኦ። እዋ። ጽቡቕ። ንሶን፣ እቲ ጓል ኣንስተይቲ እውን፣ ኣየናያ ኼር ትኸውን ንቤተሰባ ብጀካ ረቢ ካልእ ዝፈልጦ የለን። ረቢ ይብል ኣብ ክቡር ቁርኣኑ፣ آباؤكم وأبناؤكم لا تدرون أيهم أقرب لكم نفعا። መን እዮም ዝነፍዑኻ ብሓቂ ኣይትፈልጥን ኢኻ። ስለዚ ሕጂ እቲ ሕቶ ናትካ ኣደምሱን፣ ጓል ኣንስተይቲ ሲ፣ ከም ማዕርነት ድያ ትርኢ፣ እ? ማዕርነት ኮይና ክትርከብ ድያ ምስ ሰብኣይ? ማዕርነት እዚ ጌጋ እዩ። ከምቲ ዝበልኩኻ፣ ንስነታ ንበይና እያ፣ ንሳ ኸዓ ክልቅናታ ነፍሲ ወከፍ ኩሉ ሓላፍነት ኣለዎ ማለት እዩ። ጠብዓን፣ ከም ኩልና ጠይብ፣ ሸኽ ብርሃን፣ ድሕሪ እዛ መሰጋገሪት ክንምለስ ኢና። መሰጋገሪት ኣላትና፣ ክቡራት ሰማዕትና፣ ድሕሪ እዛ መሰጋገሪት ክምለሰኩም እየ። بسم الله الرحمن الرحيم. السلام عليكم ورحمة الله وبركاته. ካብቲ ርህራሄ ኣላህ ንባሮቱ ሰናይ ተግባር ዝገበረሉ ፍሉጥ መዓልትን እዋንን ብምግባሩ እዩ። ኣብዚ እዋን እዚ 10 መዓልትታት ናይ ወርሒ ዙልሕጃ እየን። ኣብኣተን ትእዛዝ ኣላህ ምፍጻምን ሱናታት ምብዛሕን ይፍቶ። ከም ሓጂ፣ ዑምራን፣ ጾም፣ ሰላት ምስጋድን፣ ሰደቓ፣ ምጽዋት ምሃብን፣ ተክቢር፣ ታሕሚድ፣ ታህሊል ከተብዝሕ ይፍቶ። ከምኡ እውን ቁርኣን ምቕራእን ምምሃርን ካልእ ጽቡቕ ስራሕን ምስራሕን። እብኒ ዓባስ ረዲየላሁ ዓንሁ ነቢይ ሰለላሁ ዓለይሂ ወሰለም ከምዚ ኢሎም ይብል፣ ካብ ካልእ መዓልትታት ናብ ኣላህ ዝተፈተዋ እዘን ናይ ዙልሕጃ 10 መዓልትታት ኮይነን ካብአን ንላዕሊ ዝስራሓለን መዓልትታት የለን። ከምዚ ድማ ኢሎም ሓቲቶሞ፣ ወላ ጅሃድ ፊ ሰቢልላህ? ወላ ጅሃድ ፊ ሰቢልላህ፣ ብዘይካ ሓደ ሰብ ንጅሃድ ብነብሱን ንብረቱን ከይዱ ፈጺሙ ዘይተመለሰ ትርሚዚ ዘመሓላለፎ። እታ ቀንዲ መዓልቲ ድማ ናይ ዓረፋ መዓልቲ እያ። እዛ መዓልቲ ዓረፋ ካብ ካልኦት መዓልትታት እትበልጸሉ ምኽንያት ኣላህ ካብ ኣዳም ቃል ኪዳን ዝወሰደሉ መዓልቲ እዩ። እዚ መዓልቲ እዚ ናይ ኣላህ ሃይማኖት ዝመልኣሉ መዓልትን ጸግኡ ንነቢይናን ንህዝቡን ዝተመመሉን እዩ። እዚ መዓልቲ እዚ ናይ ሓጢኣት ምሕረት፣ ካብ ገሃነም ምድሓንን ኣብ ዓረፋ ንዘለዉ መዓልቲ ዒድ እዩ። ነቢይና ሰለላሁ ዐለይሂ ወሰለም ነቲ ኣብ ሓጅ ዘየለ ሰብ መዓልቲ ሓጅ ጹሙ ኢሎም። ከምዚ ድማ ኢሎም፣ ጾም መዓልቲ ዓረፋ ናይ ዝሓለፈት ዓመትን ናይ ትመጽእ ዓመትን መቕፊራ ክገብረልና ንኣላህ ንልምን። ሙስሊም ዝመዝገብዎ። ነቢይና መሓመድ ሰለላሁ ዐለይሂ ወሰለም ዝበለጸ ዱዓ ኣብ መዓልቲ ዓረፋ ኣነን እቶም ዝሓለፉ ነቢያትን ዝበልዎ፣ ብዘይካ ሓደ ኣላህ ብሓቂ ክንግዝኦ ዝግብኣና ካልእ ኣምላኽ የለን፣ ሸሪካ ዘይብሉ፣ ንግስና ናቱ፣ ምስጋና ንዕኡ፣ ኣብ ልዕሊ ኩሉ ክእለት ዘለዎ እዩ። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج قضايا إريتريا. ኣሰላሙ ዓለይኩም ወራህመቱላሂ ወበረካቱ። ተመሊሰኩም ኣለኹ ክቡራት ሰማዕትና። ነዚ መደብ ትከታተሉ ዘለኹም፣ ዛዕባታት ኤርትራ ኣብ ደቂ ኣንስትዮ ኣመልኪትና ንዛተዮ ዘለና እዩ። ሸኽ ቡርሃን፣ ምናልባት ኣይወዳእኩኻን ዓንተወይ፣ ግን ምናልባት ኣብዚ ሕጂ ክርኢ ጸኒሐ ሓደ ሓደ ሰባት ዝጸሓፍዎ ንዕኡ እስኪ ኣተኲርና ምናልባት ኣስፋሕ ኣቢልካ ክትገልጾ ምእንታን። እስልምና እቲ ንጓል ኣንስተይቲ በዲልዋ እዩ ዝብሉ ሰባት ዘቕርብዎ ማለት እዩ። እዚ ከይተረድኦም ወይ እንታይ ይብል ኣለውን ኣይፈልጡን እዮም ክኾኑ ይኽእሉ እዮም። ቀዳማይ ሰብኣይ ኣርባዕተ ምርዓው፣ ጓል ኣንስተይቲ ግን ሓደ እያ ትምርዓው ማለት እዩ። ንምንታይ ኣርባዕተ ድየ ትምርዓው? ኣብዚ ኣየደላደላን ዝብል ኣረኣእያ ዘለዎም ሰባት ክህልዉ ይኽእሉ። በዚኣ ንጀምር እሞ። እወ፣ እዚ ሕማቕ ሓሳብ እዩ። ከምዚ ኢሎም ከወዳድሩ እንከለዉ፣ እቲ ሕክማ ጥበብ ናይ ረብል ዓለሚን ስብሓነ ወተዓላ ኣይፈለጥዎን። ንምንታይ ክቡር ጎይታ ኣፍቂዱ ንወዲ ተባዕታይ ኣርባዕተ ክምርዓው? ለኣኑ ብዙሕ ፋይዳ ኣለዎ እዚ ነገር እዚ። ቀዳማይ ነገር፣ ደቂ ተባዕትዮ ብውግእን ብሕማምን ብገለን ክጠፍኡ እንከለዉ፣ ደቂ ኣንስትዮ ብኣንጻሩ ይበዝሓ ኮይነን። ሕጂ ደቂ ኣንስትዮ ክበዝሓ እንከለዋ፣ እንድሕር ደኣኒ ዝምርዓወን እንድሕር ተሳኢኑ፣ ኣብ ፈሳድን ኣብ ምንዝርናን ኣብ ሽርምጥናን ይወጽእ ይወድቕ ሕብረተሰብ። ሓደ በል። ካልኣይ እውን መስኡልያ ናተን ዝስከመን እንድሕር ደኣ ዘይተረኸበ፣ እዚ እውን ንሳተን ክደኽማ ክጠፍኣ ክእላ እየን። ስለዚ በዚ ሓደ ምኽንያት እዚ ረቢ ስብሓን ወተዓላ ንወዲ ተባዕታይ ምእንትን ክናብየን ምእንትን መስኡልያ ክስከም፣ ሓላፍነት ንክስከም ኣፍቂዱሉ ክሳዕ ኣርባዕተ ክምርዓው። ካልኣይ፣ ወዲ ተባዕታይ ኩሉ ሻዕ ምናልባት ሓንቲ ኣይተኣኽሎን። ጓል ኣንስተይቲ ወርሒ ኣበባ ናይ ኣደታት ስለ ዘጓንፋ፣ ከምኡ እውን ጥንሲ ኣሎ፣ ሕርሲ ኣሎ፣ እቲ መዛጃ እውን ኩሉ ሻዕ ኣይኮነን ዝርከብ። ስለዚ ወዲ ተባዕታይ ግን ፍሉይ እዩ። ኣብ ሕማቕ ንኸይወድቕ ረቢ ስብሓን ወተዓላ ኣፍቂዱሉ። እዚ ማዕና ክንርኢ እንከለና ንሕና፣ ማለትሲ፣ ንሻህኡ ክጸግብ ጥራይ ዘይኮነሲ ክንደይ ሕክማ ኣለዎ። ሳልሳይ ሕክማ ኢሎሙና ሰይድና መሓመድ ሰለላሁ ዐለይሂ ወሰለም፣ "ተዘወጁ ኣልወሉድ ኣልወዱድ ፈኢኒ ሙካቲሩን ቢኩም ኣልኡመም የውም ኣልቅያማ።" ያዕኒ ተመርዓዉ፣ ኣብዝሑ መርዓታት፣ ውለዱ፣ ብዝሑ፣ ኣነ የውም ኣልቅያማ ብኣኻትኩም ይሕበን እየ፣ ብኣኻትኩም ይፋኸር እየ፣ ብዝሕ ኢልኩም ድሕር መጺኩምኒ። ድሕር ደኣ ንሕና ተኸልኪልና ሰብኣይ ኣይምርዓውን እንተኢልና፣ እዚ ብዝሒ እዚ ክርከብ ኣይክእልን እዩ። ሰብኣይ ካብቲኣ 10፣ ካብቲኣ 10፣ ካብቲኣ 10 ሒዙ ክመቀርብ ከሎ የውም ኣልቅያማ 40 ውላድ ሒዙ ቀርብ ኣሎ ማለት እዩ። ሓንቲ ግን እንተኾይና ካብ 12 ክትወልድ ኣይትኽእልን እያ። እዛ ከማን ወላዲት ተባሂላ እያ። ሎሚ ጓል ኣንስተይቲ ክልተ ሰለስተ እንተኾይኑ ይኣኽለኒ እያ ትብል። ሙሲባ ረኺብና ዘሎ። ጠይብ፣ ብኣንጻሩ እቶም ገርብ ናጻ ሂቦማ ዘለዉ ዝብሉ ንጓል ኣንስተይቲ ካልኣይቲ ንኽትምርዓው ክልኩል ይብሉኻ። ምንዝርና ወሸማ ንኽትሕዝከ መፍቱሕ እዩ። መፍቱሕ ብደይ ቁጽሪ። ኣርባዕተ ይኮናን፣ 10 ግበረን፣ 100 ግበረን፣ 1000 ግበረን። ተጻወት ከም ድላይካ፣ ነስኣል ኣላህ ኣልዓፍያ ወሰላማ። እዚ የርድኣካ እቲ ሕክማ ናይ እስልምና ከመይ እቲ እስልምና ርኢኻ ኣለኻ ኣብ ማእከል እዩ። ወከዛሊከ ጀዓልናኩም ኡመተን ወሰጠን፣ ማእከል እዩ ዝሕዝ። ንወዲ ተባዕታይ ኣይገደፎን ክድላይ ክጻወት ኣይከልኦን እውን ኣርባዕተ ኣንስቲ ከምጽእ ኣይከልኦን። ርኢኻ? እወ። እወ። ሕጋዊ ብዝኾነ መንገዲ። ብሕጋዊ ዝኾነ ስጋ ኣርባዕተ ኣለካ። እዚ ኩሉ ሕክማታት ዝበልናካ። ስለዚ ብዚ ሕክማ ስኒ ወቲ ዝዓጂብ ድማ ጓል ኣንስተይቲ እወ። ሎሚ ሕክማ እዚ ዓድል ይሃቡናን ትብል፣ ምሽ? ሕራይ። ንሳ በዓልቲ ፍትሕ ተኾይና እንድሕር ተፈቲሓ ወይ ሓዳራ እንድሕር ደኣኒ ኣቢላ ትብል ማ ዕንድሃ ማንዕ ኣብ ካልኣይ ክትኣቱ። ሓፍታ እንድሕር ተሸጊራ ተልያ ኣርመላ ተኾይና ሰብኣያ እንተመይትዋ ማ ዕንድሃ ማንዕ ካልኣይቲ ክትምርዓው። ንምንታይ? ጥቕማ ስለ ትፈልጥ። ኣብቲ ጥቕማ ክትፈልጥ እንከላ ሕራይ ትብል፣ ኣብኣ ክትመጻ እንከላ ከዓ ኡይ ትብል። እዚ ከዓ እንታይ የረድኣካ? እቲ በኒ ኣደም ዛሊም እዩ ንነፍሱ። ካብዚ ኩሉ፣ እዚ ኩሉ ንግደፎ። ንሕና ንኣምን ዲና ክቡር ጎይታ ዓድል ከም ምዃኑ ወላ ኣይንኣምንን? ንኣምን ወላ ኣይንኣምንን? እወ፣ ንኣምን። ንኣምን ድሕር ኮይንና፣ እዚ ፍቓድ እዚ ረቢ ከፍቅዶ እንከሎ መርሓባ ኢልና ክንቅበል እዩ ዝግባእ። ወማ ካነ ሊሙእምኒን ወላ ሙእሚነትን ኢዛ ቀዳ ላሁ ወረሱሉሁ ኣምራን ኣን የኩነ ለሁም ልክየረቱ ምን ኣምሪሂም። ኢዘን ከምዚ ክብል ከሎ ክቡር ጎይታ ርአ ድማ ሎሚ ድሕር ደኣ ቁፅሪ ናይ ደቂ ኣንስትዮ ትርኢኻየን፣ ኣርባዕተ ዕፅፊ ናይ ሰብኣይ ኮይና ንርከባ። እወ። ከምዚ ክንብል ከለና እውን እቲ ርአ እቲ ብዓድል ክሕዘን ደይክእል፣ ዓድል ክሕዘን እንድሕር ትኽእል ትኾንካ፣ ተመርዒኻ ኣርባዕተ፣ ብፍትሒ፣ ብዓድል፣ ብሓቂ ክትሕዘን እንድሕር ትኽእል ትኾንካ፣ ግደፍ እዩ ዝብለካ እስልምና። ፈዋሒደ። ፈኢን ኺፍቱም ኣላ ተዕዲሉ ፈዋሒደ። ፈዋሒዳ። ሓንቲ ሒዝካ ኣደብ ግበር። ክእለት የብልካን ናይ ገንዘብ፣ ክእለት የብልካን ናይ ጠባይ፣ ክእለት የብልካን ናይ ምግሳስ፣ ኣደብ ግበር፣ ሓንቲ ሒዝካ ስቕ በል። ክእለት ዘለዎ ንምንታይ ንኸልኦም? ሪኢኻ? ስለዚ ሕጂ እዚ፣ ወማ ካነ ቀውለ ልሙእሚኒን ኢዛ ድዑ ኢላ ላህ ወረሱል ሊየሕኩመ በይነሁም ኢላ ኣን የቁሉ ሰሚዕና ወኣጣዕና። ጓል ኣንስተይቲ ሙእሚና ኣይተዕተርድን እያ ናይ ኪታብ ኣላህ ወሱነት ረሱሉ። እወ። ማ ተዕተርድ። ጠይብ፣ ሸኽ ብርሃን፣ ምእንታ እቲ ሓፂር ስለ ዘለና ግዜ ኣብ ካልእ ከይነብሎ፣ እዚ ናይ ተዓዱድ ዘውጃት እንሻኣላህ ካልእ ግዜ ብተፋሲል ሙምኪን ንዛረበሉ። ሊኣኑ ክርስትያን እዩ ዝሓትት ዘሎ፣ ኣብ መፅሓፎም ስለ ዘሎ ተዓዱድ ዘውጃት፣ ኩሎም እቶም ነቢያት ነይርዎም ማለት እዩ። ካብ ሓንቲ ንላዕሊ ስለ ዝነበሮም፣ ዘይተመርዓወ፣ ሃዳ ወላ መስሩዕ። ሰሓባ ዘይተመርዓወ ካልእ ሰበይቲ የለን። ወላ ኣብቲ ሃይማኖቶም ማለት እዩ። እወኒ፣ እወ፣ ላኪን ስለዚ ንምንታይ ኣብ ዓድና ተፀሊኡ ተዓዱድ? ዙልም ስለ ዘለዎ። እወ፣ እቲ ሰብ ዙልም ስለ ዛሊሚን ስለ ዝኾኑ፣ ኢላ መን ረሒመ ኣላህ፣ እቶም ዝዓደዱ፣ እወ። ኢላ መን ረሒመ ኣላህ፣ ኩሎም ኣይኮኑ። ላኪን መብዛሕቱ እወ። ዛሊም እዩ። ነታ እወ። ካልኣይቲ ወሲዱ ነታ ቀዳመይቲ ይርስዓ። እወ። ንዓ ኣይናብያን። ስለዚ እንድሕር ተመርዒላ ተሰሚዓ፣ ውይ፣ እንታይ ጌርክዮ? እወ። ይበሃል። ካብቲ ዙልም ተላዕለ። በላእ ኮይኑ ካብ ዓድል ዘይምሃብ። ላኪን ዓድል ተዝህቡ ንህለ እንዶ ሕጂ ኣብ ሶማል ዓዲ እዩ። እወ። ኣብ ኣፍሪቅያ ዓዲ እዩ። እወ። ኣብ ኣርባዕተ ኣንስተ ብሓደ ገዛ ኮፍ ኢለን ይናበራ። እወ። ኣሕዋት ኮይነን ንበልዓ ይሰትያ። እወ። ኣብ ዓድና ግን ብዓድል ስለ ዘይተኸደ እዩ። እወ። እወ። ስለዚ እዚ ካልእ ዛዕባ ኣምፂና በዚ ዛዕባ ባዕልኻ ንዛረበሉ ኢና ካልእ ግዜ እንሻኣላህ። ባዕልኻ ከዋ ትሓትት እወ፣ እዚ ሕጂ ስለ ተሓተተ እዚኣቶም ፅቡቅ እዩ እወ። ከዓ ክሕተት ኣለዎ፣ ክምለስ ከዓ ኣለዎ ማለት እዩ። ጠብዓን። እቲ ናይ እስልምና፣ ምክንያቱ እስልምና ኣብዚ ኣስለን ያኒ ነቲ ዝሙት ዝበሃል ዚና ዝግበር ይትከላኸል ማለት እዩ። ከመይ ይከላኸሉ ከዓ ኣላህ ስብሓነ ወተዓላ ካብቲ ዝገበሮ ሓደ እዩ። ባረከላሁ ፊክ ሸኽ ብርሃን። ኡስታዛ ሓያት፣ እንሻኣላህ ትሰምዐኒ ኣለኺ? እወ፣ ሰማዕ ኣለኹ። ምናልባት እቲ ግዜ ዳርጋ ኣብ ስቱድዮ ወሲድናዮ መስለኒ። ናይ መጨረሻ ከበኪ ንደቂ ኣንስትዮ፣ ብፍላይ ኤርትራውያን ደቂ ኣንስትዮ ኣሕዋትና፣ እንታይ ምኽሪ ትህብልና? ንኣብነት ሕጂ ካብቲ ክትገልጽዮ ዝጸናሕኪ እቲ እስልምና ዘይምፍላጥ እውን ባዕሉ ሓደ ሽግር ይመስለኒ። እስልምና ሰብ እቲ ሃይማኖቱ ፈሊጡ እንታይ እንታይ ክትገብር ከም ዘለዋ ትፈልጥ ተኾይና፣ እቲ መሰላን ክብረታን ከመይ ገይራ ከተኽብር ከም ዘለዋ እውን ትፈልጥ ማለት እዩ። ሕጂ እቲ ዲን ዘይምፍላጥ እውን ሓደ ካብቲ ጸገማት እዩ። ስለዚ እንታይ ክትመኽርየን ትኽእሊ? ኣነ ድብለዎ ምብርታዕ እዩ ቀንዲ፣ ንሱ እዩ ነብስኻ ምሕያልን ምብርታዕ እዩ። ከምኡ እንድሕር ኮንካ ንድመፅእ ፅቡቅ ጌርካ ክትዕቢ ትኽእል። እንታይ እዩ ግብኦም፣ ኣወዳት ይኹኑ ኣዋልድ ደቅኻ ግብኦም ኣብ እስላምን ከመይ ይሕዙ ሰባትን። ኣብ ኤርትራ ሕጂ ምስ ኩሉ ኩነታት ርኢኻ ብዙሕ ክሳይ ኣለወን። ምስቲ ፀቕጥታት፣ ምስቲ ኩነታት፣ ምስቲ ነገራት ኣብቲ ዓድና ደሎ ክሽገራ ክእላ እየን። ሕጂ ብዚታት እወ በርትዓ ጥራሕ እየ ክብል ዝኽእል። ምብርታዕን ናብ ረብኻ ተወኪልካ ደቅኻ ብፅቡቅ ምዕባይን እሱ እዩ ቀንዲ። እቲ ዲንካ ድማ ከተበርትዖ ኣለካ ማለት እዩ። ከምኡ እዚታት እዩ ክሕይለና ዝኽእል፣ እሱታት እየ ክብል ዝኽእል። ምብርታዕ እዩ፣ ኢማንካ ጌርካ ናብ ምብርታዕ እዩ እሱ እዩ። Thank you። ነቶም ኣሰብኡት ከኒ ደቂ ኣንስትዮ ጥራሕ ዘይኮነስ ኣሰብኡትን ብወገኖም ኣብ ልዕሊ ደቂ ኣንስትዮ ከመይ ገይሮም፣ እንታይ ዓይነት ኣረኣእያ ክገብሩ ከም ዘለዎም ምኽሪ እንተለኪ ኣብኡ ከሎ። እወ እሱ እዩ ከምዚ ሸኽና ኣልፋድል ክብሎ ዝፀንሐ፣ ማሻላህ ግቡእ ጓል ኣንስተይቲ ክፈልጡ ኣለዎም። ቀንዲ ንሱ ነገራት ሓልዮት ኣብቲ ክጠንሳ ክሓርሳ ከለዋ ቀንድታት እሱ፣ ዝያዳ ግቡእ ከም ዘለወን ክፈልጡ ኣለዎም። ኣብዚ ተዓዱድ ድማ እንድሕር ዓድል ዘይኮኑ ኮይኖም፣ ብቐንዲ እቲ ምስቲ ኩነታት ናይ ኤርትራ ሕጂ ብርቱዕ እዩ። ምስቲ ኩነታት ደቅኻ ከመይ ጌርካ ተዕቢ፣ ሓገዝ ክህልዎም ኣሎ። ኣብ ገዝኦም ድማ እቲ ናቶም ፕረዘንቴሽን፣ እቲ ናቶም ህላወሲ ክረአ ኣለዎ። ከም ኣቦ፣ ከም ቅድዋ ማለት እዩ፣ ከም ሓለፍቲ ናይቲ ፋሚሊ ክረአዩ ኣለዎም። ኣብዚ ሓይሎም እቲ ሓይሊስ ናብ ምፅቃጥ ዘይኮነ፣ እቲ ሓይሊ ብሓንሳብ ኮይንካ ደቅኻ ከመይ ብፅቡቅ ተዕብንን ዲኖም ከም ዝፈትዉ ምግባርን ይብል ኣነ። እዚ እቲ ቀንዲ ምትሕልላይ ብሓፂሩ። እስኪ ካብቲ ምሳሌታት ሓደ ኣብቲ ዘለኽዮ ዓዲ ምናልባት ትህብና ትኽእሊ? እወ፣ ምሳሌታት ሕጂ፣ ኣብዚታት ሕጂ ርኢኻ ኩሉ ክሰርሕ ኣለዎ። ጓል ኣንስተይቲ ትሰርሕ፣ ወዲ ተባዕታይ ይሰርሕ። ሕጂ እታ ጓል ኣንስተይቲ ፀገም ይፈጥራ ማለት እዩ። ገዝኣ ኣደ ክትከውን ኣለዋ፣ ሰበይቲ ክትከውን ኣለዋ። ድሕር ኣብ ደገ ትውዕል ኣለኻ፣ ትደክም ኣላ። ሕጂ ብዚታት ሓገዝ የድልያ። እቲ ምትሕግጋዝ ድብሎ ዘለኹ በዚ እዩ። ሕጂ ኣብዚታት እቶም ኣሰብኡት ቀንዲ ተደላይነት ኣለዎም ማለት እዩ። ዋላ ምስ ደቆም ሓቢሮም ኣብ ቁርኣን ምሕፋዝ ድዩ ገለ መለ ኩሉ ነገራት ክተሓጋገዙ ኣለዎም። እዚታት እቲ ቀንዲ ምትሕልላይ ማለት እዩ የድሊ ኣሎ። ባረከላሁ ፊኪ። ብጣዕሚ ነመስግነኪ ማለት እዩ። ክሳብ ሕጂ እውን ምሳና ነዚ ምኽሪ ትህብና ዘለኺ ተሳተፍኪ። ኡስታዝ ሓያት፣ ንምንታይ ጓል ኣንስተይቲ ትወፅእ ትሰርሕ ኣብ ኤሮፓ? ያኒ እቲ እቶት ኣይኣክልን ኮይኑ ንቤተሰብ ወላ ስስዐ እዩ? ሰሚዕክዮ? ስስዐ ኣይኮነን፣ ግን እቲ እቶት እዩ፣ ኩሉ እቲ ናብራ ክቡር እዩ። ሕጂ ብከምኡ ናብ ክሰርሓ ይግደዳ ማለት እዩ። ኣለወን እቲ ሰዓታት እንድሕር ተሰማሚዕካ ንክልቴኻ ዝጥዕም ክትገብሮ ትኽእል ኢኻ፣ ግን ኣብዚ ኣተሓላላይሲ ክህሉ ኣለዎ፣ ኢህን ምሂን ንምብህሃል ማለት እዩ። ወላ እቲ መንግስቲ የገድድ እዩ ክትከይድ ኣለዋ ክትሰርሕ ኣለዋ ዝብል ነገር ኣሎ። ኣብ ገሊኡ ገሊኡ ኩነታት እወ ግድነት ኣለዎ፣ ኣብ ገሊኡ ግን እቲ ኣታዊ ኣይኣክልን፣ ሶ ክልቲኦም ክስርሑ ይግደዱ ማለት እዩ። ይግደዱ። ስለዚ ረቢ ሓግዝኩም እንሻኣላህ። ኣሚን እንሻኣላህ ንኩልና። ባረከላሁ ፊኪ። እንሻኣላህ ካልእ ግዜ እውን ከምዚ ዓይነት መደባት ሒዝና ኣብ ንመጻሉ ግዜ ምሳና ተሳታፊት ክትኮኒ በዚ ኣጋጣሚ ይላበወኪ ማለት እዩ ኡስታዝ ሓያት። እንሻኣላህ ረበና ሓይና ሓይኩም። የቐንየልና፣ ሽኩረን ንብለኪ ክሳብ ሕጂ ምሳና ዝጸናሕኪ ማለት እዩ። ኣላህ ይሰልምክ። Thank you። ኣላህ ይሓይክ። ባረከላሁ ፊክ። ሸኽ ብርሃን ናባኻ ክምለስ፣ እቲ ግዜ ብጣዕሚ ሓጺር እዩ። ስለዚ ሓደ ሓደ ግዜ እውን ምስክርነት ናይ ሓደ ሰብኣይ ክልተ ደቂ ኣንስትዮ ዝብል ጽሑፍ ክርኢ ጸኒሐ ኣብ ዝኾነ። ስለዚ በዚ ነገር እዚስ ዓድል ኣይኮነን ዘሎ እስላም ዝብል ኣረኣእያ ዘለዎም ሰባት ኣለዉ። እወ እዚ ከምዚ ዝብል ዓድል ኣይኮነን ዝብል ኣይተረድኦን። ንምንታይ? እስልምና ቤተሰብ ከመስርት እንከሎ ብሰብኣይን ሰበይትን እዮም ይመስርቶ። እቲ ሰብኣይን ሰበይትን ብምስምራቱ ድማ ላቡዳ ሓደ ሓላፍነት ክስከም ኣለዎ። ንሱ መስኡልያ ክኸውን ኣለዎ። الرجال قوامون على النساء፣ ረብል ዓለሚን ንሰብኣይ ሓላፍነት ሂብዎ። ኣብ ኢዱ ገይርዎ እቲ ምስራፍ፣ ኣብ ኢዱ ገይርዎ እቲ ፍትሕ፣ ኣብ ኣፉ ገይርዋ እታ ፍትሕ፣ ኣብ ኣፉ ገይርዋ እታ መርዓ፣ ኩላ ረቢ ስብሓን ወተዓላ ሓላፍነት ሂቡ። ወንጓል ኣንስተይቲ ድማ ምእንትን እቲ ሓዳር ጽቡቕ ንኽናበር ረቢ ስብሓን ወተዓላ ብኽልቀታ እቲ ሓንጎላ ጎደሎ ገይርዎ። ሓንጎላ ጎደሎ ገይርዎ። ሓንጎል ናታ ከም ሓንጎል ሰብኣይ ተትኸውን፣ ማዕረ ማዕረ ተትኸውን፣ ንሱ ሓደ መስረጃ ከምጽእ እንከሎ፣ ንሳ ክልተ መስረጃ ክተምጽእ እያ። ንሱ ክልተ መስረጃ ከምጽእ እንከሎ፣ ንሳ ሰለስተ መስረጃ ክተምጽእ እያ። በዚ ነገር እዚ ግርጭት ይርከብ፣ ተፋሆም ይሰኣን፣ ዋቲ ቤተሰብ ፋሕ ይብል። ርኢኻ? ላኪን ረብል ዓለሚን ስብሓን ወተዓላ ንዓኣ ሓንጎላ ቁሩብ ኣትሕት ኣቢልላ፣ ምእንትን ምስቲ ናይ ሰብኣይ ከይትወዳደር። እዚ ኸዓ ሓደ ካብቲ ዓብዪ ሕክማ ናይ ረቢ ስብሓን ወተዓላ ምእንቲ እቲ ቤተሰብ፣ እቲ ስድራ ቤት ጽቡቅ ገይሩ ንኸብል። ጓል ኣንስተይቲ ኩሉ ሙሉእ ብሙሉእ ከም ሰብኣይ ቅልጽም፣ ከም ሰብኣይ ሓይሊ፣ ከም ሰብኣይ ተብል ኮላ ከመይ ገይሮም ቤተሰብ ክነብሩ? ሓቂ ወለላ? ያኒ ክልተ መራሒ ኣብ ሓደ ቦታ ኣይርከብን እዩ። ክልተ ነጋውስ፣ እዋ። ክልተ ነጋውስ ክኸውን ይኽእል ኣብ ሓደ መንግስቲ? የለን። ኣይከውንን እዩ። እዋ። ላቡዳ እቲ መራሒ ትብሎ ኸኒ ላቡዳ ከዓ ብቁዕ ክኸውን ኣለዎ። በዚ ምኽንያት ረቢ ስብሓን ወተዓላ ንወዲ ተባዕታይ ብቁዕ ገይርዎ ሓላፍነት ንክስከም። ድሓር ወዲ ኣብዛ ተባዕታይ ቦታ ኸ ይጠንስ ወልደ ትኸውን ከ ከመይ ገይሩ ምኾኑ ነይሩ? እስከ ሕሰቦ። እዋ። ስለዚ ኩሉ ነናቱ ሂብዎ። እወ፣ በዚ ግን ንሳ ሕጂ ኣብዚኣ ኣብ ምስክርነት ጥራይ እያ ዘላ። ኣብታ ናይ ምምስካር እምበራ ኩሉ ነገር ኣይኮነን። ኣላህ ስብሓን ወተዓላ ክልተ ሓደ እንዳበለ ዝኸደ ማለት እዩ። ጓል ኣንስተይቲ ስኒ ኣብዚ ከምዚ ኣብ ኩሉ ነገር ጓል ኣይኮነን። ኣንስተይቲ ኣብዛ ሰይድና ናይ መሓመድ ምስክርነት ኢሎም ጥራሕ። ናቂሰቱ ዓቅሊን ወዲን። ናቂሰት ዓቅል ወዲን፣ ክልቃ ናይ ረብል ዓለሚን። እወ። ንምንታይ ናቂሰ ዓቅል ወዲን እዩ ዝበሃል ዘሎ? ምእንቲ እቲ ቤተሰብ ክምስረት እንከሎ፣ ጓል ኣንስተይቲ ካብ 15 ዓመት በፂሓ ትምርዓው፣ ኣብ ገዛ ትኣቱ። ሕራይ። እዚ ገዛ እዚ ንክትወልድ፣ ክትዘምድ፣ ክትከብድ፣ ኣሰራርሓ የድልዮ። ለኣኑ ኣብ ሓድሽ ገዛ ትኣትዋ ኣላ፣ ሓድሽ ፀባይ ትርኢ ኣላ፣ ሓድሽ ገፅ ትርኢ ኣላ። ላቡዳ ሲ ክህብል ኣለዎ። ከመይ ክኸውን እዚ? ላቡዳ ኢዘን ጣዓ ክኸውን። ኣብ ርእሲ እዚ እውን ምስዚ ኩሉ ረቢ ስብሓን ወተዓላ ናቂሳ ዓቅል ወዲን ገይርዋ እንከሎ፣ ምእንቲ ክትሰማማዕ ንሰብኣያ፣ ኣብ ርእሲ እዚ እውን ላቡዳ ክጣየዕ ኣለዋ ንሰብኣያ ኢሉ ድማ ኣዚዝዋ። እወ። ኩሉ እዚ ሕብረተሰብ ብምንታይ ይነጅሕ? ብሓደ ቤተሰብ፣ ሓደ ቤተሰብ፣ ሓደ ስድራ ቤት እንድሕር ነጂሑ፣ እቲ ሕብረተሰብ ይነጅሕ ማለት እዩ። እወ። ሓደ ስድራ ቤት እንድሕር ፈሺሉ ኸ፣ እቲ ቤተሰብ ፈሽል። እወ። ስለዚ እዚ ሕማም ወዲ ሕማም ምስ መፀ፣ ንሕና ማዕርነት ኢና፣ ንሕና ከም ሰብኡት ኢና፣ ገለ መለ ምስ ክብላ ምስ ጀመራ፣ ርእሰን ሓፍ ከብላ ምስ ጀመራ፣ እቲ ፍትሕ ክበዝሕ ጀሚሩ። እቶም ቆልዑት ክጠፍኡ ጀሚሮም። ርአ ኣዴታትና ናይ ቀደም ንሰብኣይ ከመይ ገይረን የኽብራ ነይረን። ሓታ ሽሞም የልዕላ ኣይነበራን። ሊዛሊክ ኣፍርየን፣ ጀጋኑ ኣፍርየን። ሎሚ ኣበይ ኣለዉ ሸባብ? ኣበይ ኣለዉ ሰብኡት? ርአ ንስኻ ወድዒ ናህና። ከም ኤርትራውያን መጠን ርአ፣ ኣብ ምንታይ ጌርና ኣለና? ሰበይቲ እያ ሰብኣይ ተውፅእ። ሰበይቲ ጅግና እንድሕር ኮይና፣ ጣኢዓ እንድሕር ፅቡቅ ጌራ ተዕብያቶ ነቲ ቆልዓ፣ እቲ ሰብኣይ ይኸውን ወርጃል ይኸውን። ኣማ እንድሕር ምስ ሰብኣይ ኮይና ክሰርሕ እየ ከም ትሰርሕ፣ ከእትወ፣ እዚ ሓዳር እዚ እንታይ ዘለዎ ሓዳር እዩ? እንታይ ዝጠቅም ሓዳር እዩ? እንድሕር ትብል ኮይና፣ እወ። እቲ ሕክማ ናይ ረቢ ዘልዎ ዝነበረ ናይ ቤተሰብ ይኸይድ ኣሎ ማለት እዩ። ስለዚ ረቢ ስብሓን ወተዓላ ረሒም እንድዩ። እወ። ወሓኪም እዩ ከዓኒ ክቡር ጎይታ። ሓኪም ጥበበኛ እዩ ጥበበኛ ክቡር እዩ። ጎይታ። እወ። ንዓኣ ቁሩብ ተሓንጎላ ኣጉድል ኣቢልላ፣ እወ። ነቲ ሰብኣይ ሓንጎሉ ሓፍ ኣቢልሉ፣ ምእንትን መርሓባ እወ። ኢሎም ክካየዱ። እወ። ባረከላ ፊክ ሸኽ ብርሃን። ወዲእና? የላን ግዜ። ግን ኣብ መወዳእታ ሓንቲ ደቂቕ ክበካ? ንስኺ ላብዎ ንደሊ። እወ፣ ሓንቲ ደቂቕ ክበካ። በጃኻ ሓንቲ ደቂቕ። እወ። ክቡራት ኣሕዋተይ፣ ንስኻትክን ረቢ ስብሓነ ወተዓላ ሸሞንተ ጀና ኸሊቕልክን። ወረቢ ስብሓነ ወተዓላ ኣኽቢርክን፣ ኣኽቢርክን ኣደ፣ ኣኽቢርክን ሓፍቲ፣ ኣኽቢርክን፣ ዝኾነ ኹና፣ ንዓኻትክን ክብል ሰይድና መሓመድ ዓለይሂ ሰላም ውግእ ኣላዒሉ። ንየሁድ ኣይሁድ ኩሎም ኣጥፊእዎም ንሓንቲ ሰበይቲ ጥራሓ ምስ ኣበልዋ። ስለዚ ኣኽቢሩክን እስልምና። በጃኻትክን ድማ ንስኻትክን ኣኽብራ ትእዛዝ ናይ ረበል ዓለሚን። ኣኽብራ ሰብኡትክን። ኣኽብራ ኣሕዋትክን፣ ኣኽብራ ደቅኽን፣ መስኡልያ ተሰኪምክን ኢኽን ኣብ ቅድሚ ረበል ዓለሚን ስብሓን ወተዓላ። በጃኻትክን ብሓቂ ኣስላም ኩና፣ ተሓጀባ። ተሓጀባ። ንሕና ወላሂ ንሓዝን ክንርኢ ከለና ጓል ኣንስተይቲ ጥራሕ ርእሳ ወጥራሕ ነብሳ ክትዛወር እንከላ ብደይ ሒጃብ። እዚ ሙሲባ እዩ። ስለዚ በጃኺ ንዓኺ ክብረት እዩ። ረቢ ስብሓን ወተዓላ እቲ ዝፈትወኪ ክቡር ጎይታ ስለ ዝፈትወኪ ኣዚዝኪ ክትሕጀቢ፣ ስለ ዝጸላኣኪ ኣይኮነን። ረቢ ስብሓን ወተዓላ ክእዝዘኩም ከሎ ናይ ሒጃብ ከምቲ ዝኣዘዘኪ ናይ ሰላት እዩ። እወ፣ ስለዚ ላበወኪ በጃኺ ሒጃብኪ ኣኽብሪ፣ ሰብኣይኪ ኣኽብሪ፣ ረብኺ ኣኽብሪ፣ ምእንቲ ብሰላም ጀና ንኽትኣትዊ። ፍለጢ ድማ ክብርቲ ሓፍተይ፣ ሰይድና መሓመድ ዓለይሂ ሰላቱ ሰላም ረበል ዓለሚን ጀሃነም ምስ ኣርኣዮም፣ ሰይድና መሓመድ ጀና ሪኦም ወጀሃነም ሪኦም። ጀሃነም ምስ ረኣዩ መብዛሕቱ ሰብ ጀሃነም ኣንስቲ ኮይነን ጸኒሐን ተረኺበን። መዓል ኣሰፍ። ርኢኻ፣ እዚ ከፍርሓኪ እዩ ዝግባእ ጓል ኣንስተይቲ። መብዛሕቱ ኣህለ ናር ኣኒሳ፣ እኒ ረኣይቱኩና ኣክተር ኣህሊ ናር ኢሎም ሰይድና መሓመድ ዓለይሂ ሰላቱ ሰላም። ሰበይቲ ትስኢላ ንምንታይ ኢላቶም? ለኣነክን ቱክሲርና ሽካህ ወተክፉርና ልዓሺር ኢልወን። ቱክሲርና ሽካህ እንታይ ማለት እዩ? ትዛረብ ኩሉ ሻዕ፣ ኣጉዲልካለይ፣ ከምዚ ጌርካለይ፣ ንስኻ እንታይ ኢኻ፣ ንስኻ ከምዚ ኢኻ፣ ብዝኣትውን ብዝወፅእን ሰብኣይ ርእሱ ጥዕሞ። ቱክሲርና ሽካህ ወተክፉርና ልዓሺር ድማኒ፣ እዚ ኩሉ ክናብያ ይጸንሕ ዓመታት፣ ሃድያታት ዘሎ፣ ኸይር ዘሎ፣ ስቤዛታት ዘሎ፣ ብጽቡቕ ክናብያ፣ ሓንቲ ንእሽተይ ጌጋ እንድሕር ኮይኑ፣ ኣነ ንስኻ እንታይ ኣሕሊፍካለይ ትብሎ? ንስኻስ እንታይ ኣሕሊፍካለይ? ስብሓን በዚ ነገር እዚ መብዛሕትኡ ኣህል ናር ኮይነን ተረኺበን። ያ ጀማዓት ልኸይር፣ ያ ኣሕዋተይ፣ ሓንሳእ ሓንቲ ሳንያ ሓዊ ጀሃነም ክትስከማ ኣይትኽእላን ኢኽን። ኣንዊሐልኩም ዘረባ። ወላኪን እዚ ሙሂም እዩ። ብጣዕሚ የመስግነኩም። ባረከላሁ ፊክ። ክቡራት ራድዮ ሰላም፣ ብጣዕሚ የመስግነኩም። ኣደምሱን ነዚ ትሕዝቶ እዚ፣ እዚ ትሕዝቶ እዚ ሓንሳእ ሓልቃ ኣይኮነን ዝኣኽሎ። እወ፣ ሕጂ ንዕኹም ክብለካ እየ። ዝመጽእ ዘሎ ግዜ እውን ምናልባት ኣብ ስደት ዘለዉ ደቂ ኣንስትዮ ከመይ ይኸዳ ከም ንሕና ዘለወን ከዓ ምናልባት ክፈቱ ንሪኦ። ቴሌፎን ክነስምዓየን እንታይ ይብላ፣ እንታይ ርእይቶ ኣለወን፣ ክፈቱ ቴሌፎናት። እንሻላ ክንፈትሖ ኢና። መፍትሒ እዩ ዘሎ፣ ክድውሉ ይኽእሉ እዮም። ተዛሪብና ኢና፣ ነጊርናዮም። ኣብ ሻሻ እውን ኣሎ እቲ ቁፅርታት ኩሉ። መርሓባ። ዝኾነ ሕቶን ርእይቶን ዘለዎ ሰብ جزاكم الله ከብል خير، ይኽእል እዩ፣ بارك الله فيكم، سبحانك اللهم بارك الله وبحمدك، فيك. أشهد أن لا إله إلا أنت، أستغفرك وأتوب إليك. ስለዚ እንሻላ ኣብ ዝመፅእ ዘሎ ግዜ እውን ተመሳሳሊ ዝኾነ መደብ ክህልወና እዩ። ክሳብ ዝመፅእ ዘሎ መደብና ንራኸብ፣ ደሓን ኩኑ ክቡራት ሰማዕትና። ከምኡ እውን ኣጋይሸይ ኣብ ዘለዉ ሸኽ ብርሃን ስዒድ፣ ከምኡ እውን ኡስታዝ ሓያት ዓሊ፣ ብጣዕሚ የመስግነኩም። ባረከላሁ ፊኩም። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي. يا عليك يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا عليك. يا أنت يا ضحية الحروب يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا. راديو سلام. سلام.